በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዕልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። ኣሜን። ስንክሳር ዘወርሃ ጥሪ ዕለት 15 ህፃን ቂርቆስ ወእሙ ኢየሉጣ። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ ኣሜን። 15 ጥሪ ክብረ በዓል ህፃን ሰማዕት ቅዱስ ቂርቆስ ብሰማዕትነት ዝዓረፈሉ ክብረ በዓል እዩ። ወዲ 3 ዓመት ህፃን ቂርቆስ ነቲ ዓላውያን ዘዳልወሉ እሳት ነዲኡ መሪሑ ኣይትፍርሒ ኣደይ እሴን 3 ደቂቕ ካብ እሳት ዘድሓነ ኣምላኽ ንዓና እውን መልኣኹ ሰዲዱ ከድሕነና እዩ ብምባል ነዲኡ ኢሉ ሰቢኹ ብምእማን ነቲ ዝተዳለወ መከራ ንምቕባል ብጸጋ ተመሊኡ ብምብጋስ ንሳ ድማ ንዕኡ ንወዳ ሰሚዓ ናብ እሳት ምስ ተወርወረት ቅዱስ ገብርኤል ድማ ካብ ሃልሃል ዝብል ዝነበረ ሓዊ ሓንትኮ ካብ ጸጉሪ ርእሶም ከይተቃጸለ ብሰላም መሪሑ ኣውፅእዎም። በዚ ዕለት ድማ ናብ ጣዖት ኣይንሰግድን ብምባል ሰማዕትነት ተቐበለ። ንዕኡ ዝረኣዩ ብዙሓት ዘይኣመንቲ ድማ ብጽንዓቱ ተገሪሞም ብምኽታል ኣሽሓት ሰማዕታት ሰማዕትነት ተቐቢሎም እዮም። በረኸቱን ረድኤቱን ናይ ቅዱስ ህፃን ቂርቆስን ኣዲኡ ኢየሉጣን ቅዱሳን ሰማዕታት ናይ ዝዕለትን ምስ ኩላትና ይኹን። ንዓኣቶም ካብ እሳት ዘውፅአ ኣምላኽ ንዓና እውን መልኣኹ ሰዲዱ ንዓና የውፅአና ኣሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። እመብርሃን ኣደይ ልሳን ኩንኒ እንኳዕ ናብ ሰማዕታት ቅዱሳን ህፃን ቂርቆስን ወእሙ ኢየሉጣን ወነቢ ኣብድዩን ዓመታዊ ናይ ዕረፍቲ በዓል ብሰላም ኣብፅሐና ኣብፅሐኩም ኣሜን። ህፃን ቂርቆስ ወእሙ ኢየሉጣ እቶም ብምኽንያት ልደት ጎይታናን ኣምላኽናን መድሓኒናን ኢየሱስ ክርስቶስ ጡብ ኣዲኦም ጸጊቦም ከይጠበቡ 2 ዓመትን ካብኡ ንታሕትን ዝኾኑ 144,000 ህፃናት እልፊ ህፃናት ብርጉም ሄሮዶስ ተሰይፎም ብሰማዕትነት ምሕላፎም ናይ ህፃናት ሰማዕትነት ፈቓደ እግዚአብሔር ምዃኑ ዘረድእ እዩ። እዞም ሰማዕታት ህፃናት እዚኣቶም ነቶም ካብቲ ግዜ እቲ ጀሚሮም ክሳዕ ምጽኣተ ክርስቶስ ስለ እግዚአብሔር ብግፍዒ ዝቕተሉ ህፃናት ርሶም ኮይኖም ኣብ ገነት መንግስተ ሰማያት ብኽብሪ ይቕበልዎም። ብዝተፈላለየ ግዜ ዝተንስኡ ካልኦት ሕሩያን ህፃናት እውን ኣምላኽነት ጎይታናን ኣምላኽናን መድሓኒናን ኢየሱስ ክርስቶስ እናመስከሩ ሰማዕት ኮይኖም እዮም። ኣብ በዓለ ሆሳዕና ህፃናት ሆሳዕና ብኣርያም እናበሉ ክብሪ ንጎይታና ኣብ ቅድሚ ኣይሁድ መስኪሮም እዮም። ኣብ ዘመነ ሰማዕታት ስመ እግዚአብሔር ኣብ ቅድሚ ዓላውያን ነገስታት እናመስከሩ ብዙሕ ፀዋትወ መከራ ተቐቢሎም ብሰማዕትነት ካብ ዝሓለፉ ህፃናት ብቐዳምነት ዝጥቀስ ቅዱስ ህፃን ቂርቆስ እዩ። ኣዲኡ ቅድስቲ ኢየሉጣ ፈሪሓ እግዚአብሔር ዝነበራ ብሃይማኖት ክርስትና ዝጸንዐት ነበረት። ኣብቲ ክርስቲያን ዝህደንሉ ዝነበሩ ግዜ ግን ቅዱስ ቂርቆስ ምስ ኣዲኡ ኢየሉጣ ካብ ዓዶም ተሰዲዶም ናብ ጠርሴስ ግዝኣት ሮም ዞባ ኪልቅያ ከዱ። እንተኾነ ቅድስቲ ኢየሉጣ ተታሒዛ ኣብ ቅድሚ እለ እስክንድሮስ ዝተባሃለ ከሓዲ ንጉስ ቀረበት። እለ እስክንድሮስ ድማ ኣበይ እዩ ዓድኺ? ስምክኸ መን እዩ? እቲ ዝሐሸኪ ምረፂ ሕራ ኢልኪ ንኣማልኽተይ ስገድን ሰውእን እምበር ከኽብረኪ እየ በላ። ቅድስቲ ኢየሉጣ ድማ ጓል ኣንጌቤን ምዃናን ስማ ድማ ክርስቲያን ምዃኑ ድሕሪ ምግላጽ ኣነ ነዞም ርኩሳት ኣማልኽትኻ ኣይስውእን እየ ሓቂ ትፈቱ ተኾንካ ዕድሚኡ ወዲ 3 ዓመት ዝኾነ ወደይ ከምጽእዎ ለኣኽሞ እነምልኾን እነገልግሎን ኣምላኽ ክነገረካ እዩ በለቶ። ንህፃን ቂርቆስ ሒዞም ኣምጽእሉ እሞ እቲ ንጉስ ኣንታ ሕጉስ ህፃን ሰላምታ ይግብአካ እዩ በሎ። ህፃን ቂርቆስ ድማ ንዓይ ሕጉስ ምባልካ ጽቡቕ ተዛረብካ ከምቲ እግዚአብሔር ንሓጣን ሓጎስ የብሎምን ዝበሎ ንስኻ ከዓ ሓጎስ የብልካን ኢሉ መለሰሉ። እቲ ንጉስ ስምካ መን እዩ ምስ በሎ ክርስቲያን እዩ ስመይ በሎ። ቀጺሉ ንጉስ ሕራይ ኢልካ ኣብ ንኣማልኽቲ መስዋዕቲ ኣቕርብ እሞ
ምስ ዓበኻ ክሸመካ እየ ብብዙሕ ወርቅን ብሩርን ከዓ ከኽብረካ እየ በሎ። ህፃን ቄርቆስ ድማ አንታ ልኡኽ ሰይጣን ፀረ ሓቂ ዝኾንካ ካባይ ርሓቕ በሎ። ብመልሱ ዝተቆጥዐ ንጉስ ድማ ደሙ ከም ማይ ክሳብ ዝፈስስ 100 ግዜ ክገድፍዎ ኣዘዘ። ቅድስቲ ኢየሉጣ ንጽናዕ ሃይማኖቱ ርእያ ንእግዚአብሔር ኣመስገነት። ብትእዛዝ ንጉስ ጨውን ሰናፍጭን ኣኽሊሶም ኣሳቀይዎም። ህፃን ቄርቆስ ግና ጥዑም ለጉርኤ ነቢብከ እመኣር ወስኮር ጥእመኒ ለኣፍየ። ኦ ጎይታይን ኣምላኸይን ኢየሱስ ክርስቶስ እግዚኣብሔር ቃልካ ንጎረረይ ጥዑም ኮነ ካብ መዓርን ሽኮርን ንኣፈይ ጣዕመኒ እናበለ ኣመስገነ። ደጊሞም እቶም ልእኳት ንጉስ ዋላ እኳ ብነዋሕቲ ዝተሰሓሉ ብሓዊ ዝረሰኑ 14 ናይ ሓፂን ሽንካራት ኣብ ኣካላት ኢየሉጣን 7 ኣብ ኣካላት ህፃን ቄርቆስ ድማ 7 እንተወግእዎም ብሓይሊ ጎይታና ጥዑያት ኮኑ። ኣብ ቤተ መቆሕ ምስ ኣተው ሰይጣውንቲ ብኣምሳል መላእኽቲ ንኸስሕትዎም ይመፁ ነበሩ። ቅዱስ ቄርቆስ ግና ብትእምርተ መስቀል ኣብነኖም ኣባረሮም። ካብ ዝኸፍአ ናብ ዝኸፍአ ብብዙሕ ፀዋትወ መከራ ድሕሪ ምስቃይ ኣብ ገንኢ ዝፈልሐ ማይ ከእትዎም ከለው ህፃን ቄርቆስ ንኣዲኡ ኢየሉጣ ኣጸናኒዕዋ ተተሓሒዞም ኣተው። እንተኾነ ብተራዳእነት ሊቀ መላእክት ቅዱስ ገብርኤል እቲ ከም ናይ ክረምቲ ነጎዳ እናንጎድጎደ ን40 መዓልቲ ዝፈልሐ ማይ ከም ናይ ንግሆ ኣስሓይታ ዝሑል ኮይኑሎም ደሓኑ። እንታይ ከም ዝገብር ዝጠፍኦም መኮንን እለ እስክንድሮስ ናይ መወዳእታ ውሳኔ ክሳዶም ክሰይፍዎም ኣዘዘ። እንሆ ድማ ካብ ጎይታናን ኣምላኽናን ኢየሱስ ክርስቶስ ቃል ኪዳን ምስ ተቐበሉ ብዕለት 15 ጥሪ ህፃን ቄርቆስ ክሳዱ ተሰይፉ ብሰማዕትነት ዓረፈ። ከም ብዝሒ ዕድሚኡ ድማ ስለ ህፃንነቱ፣ ስለ ገድሉ፣ ስለ ጽንዓት ሃይማኖቱን 3 ኣኽሊላት ተዋሃቦ። ንጽባሒቱ ዕለት 16 ጥሪ ድማ ኣዲኡ ቅድስቲ ኢየሉጣ ክሳዳ ተሰይፉ ዓረፈት። ናይ ሰማዕታት ቅዱስ ቄርቆስን ኣዲኡ ኢየሉጣን በረኸቶም ይሕደረና አሜን ለይኩን። እግዚአብሔር ሴመ ረድኤቶ ለናእስናከ አቃቤ ወስምኦ ወጥበቤ ፍትወ ምግባር ቂርቆስ ወምኡዝ ገድል እምነ ከርቤ ዘተጽረ በምንዳቤ ወዘሃመ በጥብጣቤ ለአባልከ ሰላም እቤ ይብል አርኬ አሜን። በረኻቶም ይሕደረና። ከምኡውን ቅዱስ አብድዩ ነቢ አብዲ ማለት ናይ እግዚአብሔር አገልጋሊ ማለት እዩ። ቁጽሩ ካብ 12 ደቂቀ ነቢያት ክኸውን ከሎ ናይ ቅዱስ ኤልያስ ዓብይ ወዲ መዝሙር እዩ። ቅዱሳን ነቢያት ዮናስን ኤልያስን ድማ መሓዙት ነበሩ። ቅዱስ አብድዩ ቅድመ ልደተ ክርስቶስ ኣብ ከባቢ 800 ዓመት ናይ ከሓዲ ንጉስ መራሒ ኩናት ኮይኑ ብ50 ሓላቅነት አገልገለ። ግፍዐኛ ኤልዛቤል ንነቢያተ እስራኤል ክትቀትል ከላ ነቶም 50 ኣብ ሓደ በዓቲ ነቶም 50 ድማ ኣብ ካልእ በዓቲ ገይሩ ኣትረፎም። እቶም 900 ግን ተጨፍጨፉ። ነቶም ዘትረፎም ድማ ክፉእ ዘመን ክሳብ ዝሓልፍ መገቦም። ኣክዓብን ኣልዛቤልን ምስ ሞቱ ድማ ንቅዱስ ኤልያስ ተኸቲሉ ንሽሞቱ ገደፈ። እግዚአብሔር ገሊጹሉ ድማ ትንቢት እናተዛረበን ንህዝቢ ድማ እናገሰጸን ነበረ። ኣብ ብሉይ ኪዳን ካብ ዘለው ናይ ትንቢት መጻሕፍቲ ድማ ብጣዕሚ ሓፂር ዝጸሓፈ እዚ ነቢ እዩ። ትንቢተ ንኣብድዩ በዓል 1 ምዕራፍ ጥራይ እያ። እዚ ቅዱስ በዛ መዓልቲ ዓሪፉ ወገናቱ ቀበርዎ። በረኸት ረድኤት ናይ ቅዱስ አብድዩ ምስ ኩላትና ይኹን አሜን። ከምኡውን አቡነ ቄርሎስ ኢትዮጵያዊ ኣቦኦም ሳይንቱ ኣዲኡ ድማ ወለቃት ክበሃሉ ከለው ናይ መጀመርያ ስሞም መባኣ ስላሴ እዩ። ብብሕትውናኦም መላእ ገዳማት ኩሎም የድንቅዎም ዝነበሩ ክኾኑ ከለው ከም ኣቡነ ገብረ መንፈስ ቅዱስ 60 ኣናብስትን 60 ኣናብርትን ዝተዋሃቦም ዓብይ ኣቦ እዮም። እዞም ጻድቅ ኣብ ናይ ክፋል ግራኝ ዘመን ምስ ሓንቲ ቤተ ክርስቲያን ብሓንሳብ ተቃጺሎም እዮም ብሰማዕትነት ዝዓረፉ። ረድኤት በረኸቶም ይሕደረና። ብጸሎቶም መድኃኔዓለም ይምሓረና አሜን። ጥሪ 15 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ህፃን ቄርቆስ ወእሙ ኢየሉጣን፣ ቅዱስ አብዲ ነቢ፣
ቅዱስ ጎርጎርዮስ ዘኑሲስ ቅድስቲ ሶፊያ ቅድስቲ አድምራ 11,004 ሰማዕታት ምስ ቅዱስ ህፃን ቄርቆስ ብሰማዕትነት ዝሓለፉ። ወርሓዊ በዓላት ድማ ቅዱስ ኤፍሬም ሶርያዊ፣ ቅዱስ ሚናስ ሰማዕት፣ ቅድስቲ ክርስቲና፣ ቅድስቲ እምባ መሪና፣ አቡነ ገብረ ማርያም። በረኻቶም ይሕደረና ካብ ፍቕሪ ቅዱሳን ድማ ኣይፍለየና። ጸሎቶም መስኩላትና ይኹን አሜን። ዝነጠበ ዝጎደለ ካባንናባ ኩሉ በአፈ ቅዱሳን ትጓን መላእክት ይተአረመለይ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚአብሔር መንሱት አላት ነነው ባልሃንን ኩሉ ቅዱስ መዚያኪ እቲ መንግስት ኃይሉ ስብሐት ለዓለም ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስለኪ ሰአሊ ወጸሊ ምህረተ በእንቲአነ ምህረተ ምድራቅ አዚት ሀበ ፍቅር ወልኪ ኢየሱስ ክርስቶስ ከመ ይስረለነ ኃጣውኢነ ተማኅፀነብኪ ተማኅፀነብ ክዳንቺ አሜን አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን